ሰላም፣ ከመይ ትውዕሉ ክቡራት ሰማዕትና? ኣርእስተ ዜናታት ብምቕዳም፣ ንሎሚ ሰሉስ 31 ጥሪ ዝተዳለዉ ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ብቕትለት ወዲ 15 ዓመት እተጠርጠረ ኮተቴ ኣብ ትሕቲ ቁጽጽር ፖሊስ ኣትዩ። ኣብ ሽወደን ንእምነታት ምንቃፍ ከም ገበን ከም ዘይቁጸር ተገሊጹ። ኣብ ሰሜናዊ ጠረፍ ሃገራት ስካንዲኔቭያ ሕጽረት ሰብኣዊ ዓቕሚ ምህላዉ ተፈሊጡ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣብ ደቡብ ስቶክሆልም ድሕሪ ዘጋጠመ ሞት ወዲ 15 ዓመት ህጻን ሓደ ኮተቴ ኣብ ትሕቲ ቁጽጽር ፖሊስ ኣትዩ። እቲ ኣብ ስኮጎስ ዝቕመጥ ዝነበረ ግዳይ ብቐዳም ምሸት ኣብ ማእከል ዕዳጋ ኣብ ዝርከብ ቤት መግቢ ብጥይት ከም እተቐትለ ሬድዮ ሽወደን ጸብጺባ ኣላ። ብቕድመ ትማል ሰንበት ግዳይ ንምዝካርን ዕምባባ ንምንባርን ኣብቲ ዕዳጋ ኣስታት 100 ዝኾኑ ሰባት ተረኺቦም ምንባሮም እታ ሬድዮ ወሲኻ ገሊጻ ኣላ። ኣብ ሽወደን መጽሓፍ ቁርኣን ምቅጻል ከም ገበን ከም ዘይቁጸር፣ ንሓደ ህዝቢ ግዳይ ፕሮፓጋንዳ ምግባር ዝብል ሕጊ ኸኣ ንኸምዚ ዓይነት ጉዳያት ኣብ ግምት ከም ዘየእቱ ተሓቢሩ። ንዝደለኻዮ ሃይማኖት ክትነቅፍን ተቓውሞኻ ከተርእይን ፍቑድ እዩ ክብል ኣብ ዩኒቨርሲቲ ስቶክሆልም ክኢላ ሕጋዊ ጉዳያት መሰል ምግላጽ ሓሳባት ኒልስ ፋንኬ ገሊጹ ኣሎ። ህዝባዊ ጸጥታ መታን ክሕሎ ፖሊስ ንሓደ ሰልፊ ካብ ሓደ ቦታ ከርሕቖ ይኽእሉ እዮም። እንተኾነ ግና ንሓደ ሰብ ሓሳብካ ኣይትግለጽ ክብሉ መሰል የብሎምን፣ ምኽንያቱ መልእኽቲ ዴሞክራሲ ብቐንዱ ንሱ እዩ ክብል ፋንኬ ወሲኹ ገሊጹ ኣሎ። ኣብ ሰሜናዊ ጠረፍ ሽወደን፣ ፊንላንድን ኖርዌይን ሕጽረት ዓቕሚ ሰብ ምህላው ተገሊጹ። በዚ ድማ ኣብ ሰሜናዊ ጫፍ ሓውሲ ደሴት ስካንዲኔቭያ ዝርከባ ትካላት ትምህርቲ፣ ምምሕዳራት ከተማን ካልኦት ውድባትን ካብ መላእ ዓለም ሰራሕተኛታት ንምስሓብ ተሪር ምትሕብባር ይገብራ ምህላውን ተመልኪቱ። እዚ ዞባ ውሑስ ጽላት ኢንዱስትሪኡ ዝማዕበለን ፍሉይ እዩ ክብል ሌፍ ፓያርሽቪ ካብ ኣርክቲክ ቮኬሽናል ፋውንዴሽን ገሊጹ ኣሎ። ሽማግለታትን ስንኩላንን ግዳይ ዝገብር ናይ ዓለቕ ወንጀል ኣብ ዝሓለፋ 3 ዓመታት ብ80 ሚእታዊት ምውሳኹ ካብ ፖሊስ ሽወደን እተረኽቡ ኣሃዛት ኣመልኪቶም። ዝበዝሐ ካብዚ ዓለቕ ሰባት ዘይኮንዎ መሲሎም ብምቕራብ ካብ ካልኦት ሰባት ገንዘብ ብምውሳድ ዝፈጸምዎ እዩ ተባሂሉ ኣሎ። ብፍላይ ድማ ፖሊስ፣ ሰራሕተኛ ባንክን ዘመድን ተመሲሎም ናብ ሰባት ብምቕራብ ገንዘብ ከም ዝወስዱ እቲ ኣሃዝ ኣመልኪቱ ኣሎ። ግዳያት ምትላል ዝኾኑ ዓማዊላ ናብ ከምዚ ዝበለ መጻወድያ ምውዳቖም ሕፍረት ከም ዝስምዖም ኣብ ኢንዱስትሪ ክንክን ኣባይቲ እትሰርሕ ባርባራ ኩስበር ንሬድዮ ሽወደን ሓቢራ ኣላ። ምስ ሃርሜኒ ሜድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ፕረዚደንት ኣሜሪካ ጆ ባይደን F-16 ዝዓይነተን ነፈርቲ ኲናት ናብ ዩክሬን ከም ዘይልእኽ ገሊጹ። ሰብ መዚ ዩክሬን ኣሜሪካ ሓገዝ ምክልኻል ኣየር ክትገብረሎም ኣብ ዝሓትሉ ዘሎ እዋን እዩ ባይደን ነዘን ነፈርቲ ከም ዘይልእከን ሓቢሩ ዘሎ። ንሱ ብቕድሚ ትማል ሰንበት ኣሜሪካ ንዩክሬን F-16 ዝዓይነተን ነፈርቲ ኲናት ብሓገዝ ንዩክሬን ክትህብ ድያ ብምባል ንዘቕረበሉ ሕቶ ብንጹር ኣይፋል ዝብል መልሲ ሂቡ ኣሎ። ምስ ወናኒት ኒውክሌራዊ ኣጽዋር ዝኾነት ሩስያ ዝግበር ዘሎ ኲናት ካብቲ ዘለዎ ብዝያዳ ክዓርግ ከም ዘይትደሊ ብምግላጽ እያ ኣሜሪካ ንዩክሬን እዘን ሓገዝ ከም ዘይትህበን ገሊጻ ዘላ። ዝሓለፈ ቀዳም ቻንስለር ጀርመን ንዩክሬን ሓገዝ ነፈርቲ ኲናት ከም ዘይህብ ገሊጹ ነይሩ እዩ። ኣብ መንጎ ዩክሬንን ሩስያን ኣብ ዝካየድ ዘሎ ኲናት ዩክሬን ክሊ ኣየራ ብግቡእ መታን ክትቆጻጸር ሃገራት ኔቶ ናይ ኲናት ነፈርቲ ሓገዝ ክገብራላ ክትሓትት ምጽናሓ ዝፍለጥ እዩ። ኣብ ኣሜሪካ ዝስርሓ F-16 ኣዝየን ውጽኢታውያን ኮይነን ከም እኒ ፓኪስታንን ቤልጅየምን ዝኣመሰላ ሃገራት ከም ዝውንነአን ጸብጻባት የመልክቱ። እምበኣር ክቡራት ሰማዕትና፣ ንሎሚ ሰሉስ 31 ጥሪ ዝተዳለዉ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም።